ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ናይ እግዚአብሔር አምላኽና ምሕረት ናይ መብርሃን ናይ ወላዲት አምላኽ ናይ ቅድስት ድንግል ማርያም ጸጋን በረኸትን ናይ ቅዱሳን መላእክት ሓለዋ ናይ ቅዱሳን ጸጋን ረድኤትን አመላድነትን ሎምን ዘለዓለምን ምስ ኩላትና ወልደ ጥምቀት ይኹን። እግዚአብሔር አምላኽና ብጸጋ ብጥዕና ክሳብ ሰዓት ስለዝሓለወና ዕድመ ንንስሓ ስለዝሃበና ክብርን ምስጋናን ንዘላለም ዓለም ንዑ ይኹን። ራይም በዓር ሎምን ከም ፍቃድ እግዚአብሔር አምላኽና ብዛዕባታ ራብዒት ሰንበት ናይ ዓብ ጾም ክርኢና ከም ተቀዲምና ዝበልናዮ ኣብዚ ውሽጢ 40 ጾም ወይ ድማ ኣብዚ ውሽጢ ዓብ ጾም 8 ሰናብቲ ኣለዋ። ቅድም ኢልና ዘወረደ ቅድስት ምኩራብ ዝብላ ርኢና ይርና እዚኣ መበል ራብዒቲ ከዓ መጻጉዕ ተባሂላ ትጽዋዕ። ሎምን በዓር ከም ፍቃድ እግዚአብሔር አምላኽና ብዛዕባ መጻጉዕ ክንዘራረብ ኢና። እግዚአብሔር መንፈስ ቅዱስ ኣብ ማእከልና ተረኺቡ ከጸናንዓና ምስጢሩ ክገልጸልና ናቲ ቅዱስ ፍቃድ ይኹን። ሕራይም በዓር እቲያ ራብዒት ሰንበት ከምቲ ቅድም ኢልና ዝበልናዮ መጻጉዕ ተባሂላ ትጽዋዕ። እዚ ኣብ ዮሐንስ ወንጌል ምዕራፍ 5 ካብ ፍቕዲ 1 ክሳብ ፍቕዲ 15 ብዝርዝር ተገሊጹሎ። ነዚ ወንጌል እዚ መበገስ ጌራ ካብ ቅድስት ቤተ ክርስቲያን በዛ ራብዒት ሰንበት ብዛዕባ መጻጉዕ ኣመልኪታ ክትምህረና ክተዘኻኽረና ትቕኒ። ስለዚ እምበኣር መጻጉዕ ማለት ሕሙም ማለት ክኸውን ከሎ እዛ ራብዒቲ ናይ ዓብ ጾም ሰንበት ከዓ መጻጉዕ ዝብል ስያመ ተሰይማላ። ከምቲ ዝበልናዮ ከዓ ኣብ ዮሐንስ ወንጌል ምዕራፍ 5 ካብ ፍቕዲ 1 ክሳብ ፍቕዲ 15 እንትርኣ ተመልኪትና ብዛዕባ መጻጉዕ ብሰፊሕ ተገሊጹ ንረኽቦ ኢና። እዚኣ ራብዒት ሰንበት መጻጉዕ ተባሂላ ዝተሰመየትሉ ምክንያት ከዓ ቅዱስ አምላኽና እግዚአብሔር ወልድ ን38 ዓመት ኣብ ዓራት ብሕማም ተደኒሱ ዝነበረ ብኣምላኻዊ ተኣምሩ ካብ ሕማሙ ዝፈወሰሉ መዘከርታ ንምዃን እዩ። ኣብዚ ቅዱስ ወንጌል ተገሊጹ ከም ዘለዉ ሓደ ን38 ዓመታት ኣብ ዓራት ዝደቀሰ መጻጉዕ ነበረ ይብል። ስለዚ ነዚ መጻጉዕ እዚ ካብቲ 38 ዓመት ተደኒሱሉ ዝነበረ ሕማም ደውየ ናፃ ገይሩ ዝፈወሰሉ ኣምላኻዊ ተኣምራት ዘርእየሉ ዕለት ብምዃኑ ነዚ መዘከርታ ንምግባር ቅድስት ቤተ ክርስቲያን እዛ ራብዒት ሰንበት መጻጉዕ ኢላ ፀዊዓታ። ብዛዕባ እዚ ከዓ ክትምህረና ትቕኒ። በዚ ምክንያት እምበኣር እዚ ዕለት እዚ መድሓኒና ኣምላኽና ኢየሱስ ክርስቶስ ንሕሙማን ዝፍውስ ንሱ ብምዃኑ ክርስቶስ ኣምላኽና ብዘመነ ስጋዊኡ ሰብ ኮይኑ ካብ ቅድስት ድንግል ማርያም ኣብ ዝተወለደሉ ዘመን ዝፈጸሞም ናይ ድሕነት ተኣምር ክንገር ይቕኒ። ስለዚ በዛ ራብዒት ሰንበት በዛ መጻጉዕ ወልደ እግዚአብሔር ኢየሱስ ክርስቶስ ሰብ ንምድሓን ሰብ ኣብ ዝኾነሉ ዘመን ንሕሙማን ዝፍውስ ምዃኑ መድሓኒት ምዃኑ ዝንገረሉ ናይ ድሕነት ተኣምራቱ ዝበሰረሉ ዝስበኸሉ ሰሙን እዩ። ናብ ቅዱስ መጽሓፍ ምልስ ኢልና ስለዚ 38 ዓመታት ኣብ ዓራት ዝደቀሰ መጻጉዕ ታሪኹ ቅድም ኢልና ከም ዝበልናዮ ኣብ ዮሐንስ ወንጌል ምዕራፍ 5 ብዝርዝር ተጻሒፉሎ። ኣብቲ ቅዱስ ወንጌል እንተኣቲና ከዓ እቲ ጽሑፍ ከምዚ ይብል። ድሕሪ እዚ ድማ በዓል ኣይሁድ ኮነ። ኢየሱስ ናብ ኢየሩሳሌም ደየበ። ኣብ ኢየሩሳሌም ኣብ ጥቓ ደገ ኣባጊዕ ከዓ ብዕብራይስጥ ቤተ ሳይዳ ዝበሃል 5 ገበላ ዘለዎ ቃላይ ነበረ። ኣብኡ ናይቲ ማይ ምንዋል ዝጽበዩ ብዙሓት ሕሙማት ማለት ዕውራትን ሓንካሳትን ልሙሳትን ይድቅሱ ነበሩ። ሓንሳ መልኣክ እግዚአብሔር ናብቲ ቃላይ ወሪዱ ነቲ ማይ የናውፀ ነበረ። 38 ዓመት ዝሓመመ ሓደ ሰብኣይ ከዓ ኣብኡ ነበረ። ኢየሱስ ድማ ንዕኡ ደቂሱ ምስ ረኣዮ ነዊሕ እዋን ምሕማሙ ፈሊጡ ክትሓውዶ ትደሊ ኢኻ በሎ። እቲ ሕሙም ከዓ ጎይታይ እቲ ማይ ምስ ተናወፀ ናብቲ ቃላይ ዝውርደኒ ሰብ የብለይን፣ ኣነ ክሳዕ ዝመጽእ ድማ ካልእ ቀዲምኒ ይወርድ ኢሉ መለሰሉ። ኢየሱስ ከዓ ተንስ እሞ ዓራትካ ኣልዒልካ ኪድ በሎ። እቲ ሰብኣይ ብእቡኡ ሓወ፣ ዓራቱ ኣልዒሉ እውን ከደ። እታ መዓልቲ እቲኣ ከዓ ሰንበት ነበረት። እግዚአብሔር አምላኽና ስለ ቃላቱ ዝኸበረን ዝተመስገነን ይኹን። እዚ ዝተፈጸመሉ ዕለት እምበኣር ብዕለተ ቀዳሚተ ሰንበት ብዕለተ ቀዳሚ ነይሩ።
ኣይሁድ ናይ ዕረፍቲ ሰዓት ናይ እግዚኣብሔር መስዋእቲ ዘቕርብሉ በዓል ዘብዕልሉ ምስ እግዚኣብሔር ዝራኸብሉ ኣይሁዳውያን ተኣኪቦም ስለ መጽሓፍቶምን ስርዓቶምን ዘዘራረብሉ ብስፍሓት ብዕለተ ቀዳም እዩ ነይሩ። ኩላትና ንፈልጦ ብዕለተ ሻባት ወይ ድማ ብዕለተ ቀዳም ኣይሁዳውያን ምስ እግዚኣብሔር ኣምላኽ ዝራኸብሉ መጽሓፍትን ስርዓታትን ዘንብብሉን ዝዘራረብሉን ዕለት እዩ። ብዝያዳ ከዓ ኣብ ቅድስቲ ሃገር ኢየሩሳሌም ዝግበሩ በዓላት ካብ ዓለም ሙሉእ ዝመፁ እስራኤላውያን ወይ ድማ ኣይሁዳውያን ዝሳተፉሉ እዩ። በዚ እምበኣር ኣይሁድ ተኣኪቦምሉ ዝነበሩ ዕለት እዩ እምበኣር ክርስቶስ ኣምላኽና ናብቲ ዘመድ ወገን ዘይብሉ ብጽኑዕ ሕማም 38 ዓመት ኣብ ዓራት ዝደቀሰ ሰብ ናብ ቤተ ሳይዳ ዘምርሐ። ቅዱስ መጽሓፍ ከም ዝነግረና ኣብ ኢየሩሳሌም መጠመቒ መሕፀቢ ማይ ጸሎት ነበረ። ጵሮጳጥቄ ማለት ናይ ፈውሲ፣ ናይ በዓል፣ ናይ መስዋእቲ፣ ናይ ጉባኤ ቦታ ማለት እዩ። ቅልምጥራ እትበሃል ብዕብራይስጥ ቋንቋ ቤተ ሳይዳ እትበሃል እዚ ድማ ቤተ መድሃኒት ማለት እዩ። ኣባጊዕ ዝሕምብሳሉ ኣባጊዕ ዝሕፀብሉ ቀላእ እዩ። ኣብነት ዓፀድ ኣባጊዕ ይበሃል። ማይ ጸሎት እዚ ማይ ጸሎት እዚ ጥበበኛ ሰሎምን ብጥበብ ስሒቡ ዘእተዎ ማይ እዩ። ነቢይ ኢሳያስን ንጉስ ሕዝቅያስን ኣብ ሻሻይ ቁመት ሰብኣይ ወይ ድማ ቆመ ብእሲ ዘውፅኦ ማይ እዩ። ስንክሳር 6 መስከረም ክንምልከት ንኽእል ኢና። ስለዚ እምበኣር ብዛዕባ እዚ ቤተ ሳይዳ ተባሂሉ ዘሎ ቤተ ኣባጊዕ ዝሕፀባሉ ከምኡ ከዓ ነቢይ ኢሳያስን ንጉስ ሕዝቅያስን 6 ሻሻይ ቁመት ሰብኣይ ወይ ድማ ኣብ ሻሻይ ቁመት ሰብኣይ ዘውፅኦ ማይ ምዃኑ ኣብ 6 መስከረም ስንክሳር ተገሊጽልና ኣሎ። ስለዚ እምበኣር ቀዳም ሓደ ሕሙም ዝሕውዝ ነበረ ይብል። ኣብዚ ቤተ ሳይዳ ቤተ ጸሎት ተባሂሉ ዘሎ ስፍራ መልአከ እግዚኣብሔር ካብ ሰማያት ወሪዱ ነቲ ማይ የናውፆ እሞ ኣቐዲሙ ሓደ ሰብ ናብቲ ማይ ዝኣተወ ንሱ ይሓዊ ነበረ ይብል። በዚ ከዓ እቲ 38 ዓመት ዝሓመ ሰብኣይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክትሓዊ ዶ ትደሊ ኢኻ ኢሉ ምስ ሓተቶ ኣነ ሰብ የብለይን እቲ ማይ ምስ ተናውፀ ከዓ ናብኡ ዘውርደኒ የለን ኣነ ክሳዕ ናብኡ ዝኣቱ ከዓ ቀዲሞምኒ ይኣቱ እሞ ስለዚ ክሓዊ ኣይከኣልኩን ዝብል ምላሽ ዝመለሰ። ኣብዚ ቤተ ሳይዳ እምበኣር ሕሙማን ኣብ ቤተ ሳይዳ ይቕመጡ ነይሮም ወይ ድማ ሕሙማን ኣብ ቤተ ሳይዳ ምቕማጦም እዞም ዝተፈላለየ ሕማም ዝነበሮም ሰባት ኣብቲ ናይ ማይ ጸሎት ቦታ ዘደቀሶም ወይ ዘቐመጦም ካብ ኣምላኽ ናይ ምድሓን ተስፋ ስለ ዝነበሮም እዩ። እቲኦም በብዓይነቱ ሕማም ዝነበሮም ሰባት ምስቲ 38 ዓመት ኣብ ዓራት ዘደቀሰ ሰብኣይ ወሲኽና ኣብቲ ቤተ ሳይዳ ኣብቲ ገምገም ቀላይ ዘደቅሶም ዝነበረ ቀንዲ ምክንያት ካብ እግዚኣብሔር ኣምላኽ ምድሓን ካብ እግዚኣብሔር ኣምላኽ ምሕረት መታን ክረኽቡ ተስፋ ምድሓን ተስፋ ምሕረት ስለ ዝነበሮም እዩ። እዚ 38 ዓመት ዝሓመ ሰብኣይ እውን ካብ እግዚኣብሔር ኣምላኽ ተስፋ ገይሩ እዩ ኣብኡ 38 ዓመት ደቂሱ ግና ሰብ ስለ ዘይነበሮ እቲ ቀላይ ምስ ናውፅ ናብኡ ከእትዎ ዝኽእል ሰብ ኣካል ስለ ዘይነበረ እቲኦም ሰብ ዝነበሮም ወገን ዝነበሮም ኣቐዲሞም ናብቲ ቀላይ ይኣትዉ እሞ እቶም ኣቐዲሞም ዝኣተዉ ሰባት ወይ ድማ ተቐዲሙ ዝኣተዉ ሰብ ከዓ ይሓዊ ነበረ። ስለዚ በዚ ምክንያት እምበኣር ክሕግዞ ዝኽእል ኣካል ስለ ዘይነበረ እቲ ማይ ምስ ናውፅ ኣቐዲሙ ናብኡ ከእትዎ ዝኽእል ሰብ ብዘይምንባሩ እቲ ሰብ እዚ ምሕረት ወይ ከዓ ምድሓን ኣይረኸበን። ከምኡ ኢሉ ከዓ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብቲ ቦታ ክሳዕ ዝመፅእ ብሕማም ብደዌ መጻጉዕ ኮይኑ ይነብር ነበረ። ስለዚ እምበኣር እዞም ሕሙማት ኣብቲ ቤተ ሳይዳ ዝቕመጥሉ ዝነበሩ ቀንዲ ምክንያት ካብ እግዚኣብሔር ኣምላኽና ምሕረት ካብ እግዚኣብሔር ኣምላኽና ምድሓን ይጽበዩን ተስፋ ስለ ዝነበሮም እዩ። ምክንያቱ እግዚኣብሔር ብመልኣኽ ከም ዝባርኽ ገይሩ ዘወትር ብዕለተ ሰንበት ወይ ድማ ብዕለተ ቀዳም ብዕለተ ሻባት ሓደ ሰብ ካብ ሕማሙ ይሕዊ ነበረ። ነዚ ምድሓን እዚ ተስፋ ገይሮም እዮም ከዓ ኩላቶም እቶም ሕሙማት ኣብቲ ቤተ ሳይዳ ዝቕመጡ ዝነበሩ ነዛ ተስፋ እዚኣ ቀዳም ሻባት መፀ መልአከ እግዚኣብሔር ብዝወረደሉ ቁፅሪ ክንሓዊና ዝብል ተስፋ ስለ ዝነበሮም ካብቶም ብዙሓት ሓደ ነፍሲ ወከፍ ቀዳም ወይ ከዓ ነፍሲ ወከፍ ሻባት በቲ መልአከ እግዚኣብሔር ኣምላኽ ዝናወፀ ማይ ካብ ኣምላኽና ካብ እግዚኣብሔር ምሕረት ይረኽቡ ስለ ዝነበሩ እዞም ሰባት እዚኣቶም ከዓኒ ብዓቕልን ብትዕግስትን ብተስፋን ናይ እግዚኣብሔር ኣምላኽ ምድሓን ይጽበዩ ይነበሩ ይብል። ሎሚ ክንሓስብ ከለና ካብቶም ብዙሓት ሕሙማት ኣብ ሰሙን ሓደ ሰብ ኣብ ወርሒ 4 ሰብ ጥራሕ ምዃኖም እዩ። ወላ እኳ ቁፅረቶም ዝድሕኑ ኣዝዩ ውስንን ውሕድን እምበር ተስፋ ዝሓዘ ሰብ ነዊሕ ዘመን ነዊሕ ጉዕዞ ህይወት ክጓዓዝ ከም ዝኽእል ህያው ምስክር እዩ ማለት እዩ። ስለዚ በዚ ናይ ኣብ ቤተ ሳይዳ ዝነበሩ ሰባት ወይ ድማ በዚ ኣብ ቤተ ሳይዳ ዝነበሩ መጻጉዕ ሕሙማን ክንመሃሮ ንኽእል ነገር እንታይ እዩ ተባሂሉ ካብ እግዚኣብሔር ኣምላኽ ተስፋ ምግባር ካብ እግዚኣብሔር ኣምላኽ ምድሓን ምጽባይ ማዕረ ክንደይ መስዋዕቲ ከም ዝኽፍል ማዕረ ክንደይ ትዕግስትን ማዕረ ክንደይ ድኻምን ከም ዝሓትት ዘብርሃልና እዩ። ስለዚ ተስፋ ኣብ ቅድሚ እግዚኣብሔር ኣምላኽ ማዕረ ክንደይ ውፅኢታዊ ምዃኑ ምስክር ዝኾነና
እዚኦም ኣብ ቤተ ሳይዳ ዝቕመጡ ዝነበሩ ሕሙማን እዮም ሓደ ካብቶም ብተስፋ ጸኒዖም ናይ ኣምላኽ ምድሓን ዝጽበዩ ዝነበሩ እቲ 38 ዓመት ኣብ ዓራት ብሕማም ተደኒሱ ደቂሱ ዝነበረ ሰብ እዩ መን ኢሎሚ ክንዶ ዝኣክል ዓመታት ሓሚሙ ኣብ ዓራት ደቂሱ እግዚኣብሔር መድሓነይ እዩ እግዚኣብሔር ከድሕነኒ እዩ መድሓነይ ካብ እግዚኣብሔር ኣምላኽ እዩ ተስፋ ድሕነተይ ካብ ኣምላኽ ኢሉ ክጽበ ዝኽእል ካባና ተተባሂሉ ምናልባት ውሕዳት ሰባት ክህሉ ይኽእሉ ይኾኑ እዮም መብዛሕትኡ ግና 38 ዓመት ይትረፍ 38 ሰዓት እንተሓሚምና እውን ማዕርኽ እንደይ ካብ እግዚኣብሔር ኣምላኽ ከም ዝርሕቕ ማዕርኽ እንደይ እግዚኣብሔር የለን ክሳዕ ምባል ኣምላኽ ተዝህሉ ነይሩ መድሓነኒ መሕወየኒ ክሳዕ ምባል ንበጽሕ ኩላትና ንፈልጦ ሓቂ ስለዚ እዞም ኣብ ቤተ ሳይዳ ዝነበሩ ሰባት ግና ካብ ኣምላኽና ካብ እግዚኣብሔር ምሕረት ክረኽቡ ተስፋ ምድሓን ክረኽቡ ይጽበዩ ስለዝነበሩ ተስፋ ቅድሚ ኣምላኽ ማዕርኽ እንደይ ጽቡቕን ማዕርኽ እንደይ بعقلن بتعجسنا أملاكنا نجزابير كن صبيه خمس جبأنا زم حمومات بزيادة هذه 38 عامة بعرس تدنس السب هي أو مسكرناي ملاك زابير نطقلاي ناي موراد مستيرن بار قصينا خرينا نجزابير ملاك كل جزء بزي مقراص قدام مسأ ويدما شابات نطقلاي وريدو ينا وصنا بري بتزاز أملاك بفقاد جزابير قدس ملاك نطقلاي يبارخو نبري سلازي نافتي استبارخ ما يقدم زعات وخفتم حمومان حدقة يحاول نبرة مالتي نافت ماي مورادن بار مايات كقدس نايدك سبات صلوت نايب እግዚአብሔር አምላክ ከአድርጊል እዩ ኣብ ወንጌል ከም ዝተገልጸ ኣብቲ ቦታ ሓሙሽተ መደብ ናይ ሓሙሽተ ዓይነት ሕማን ዝነበሮም ሰባት ነበሩ እዚ ምሳሌ ዘለዎ እዩ እቲ ማይ ናይ ጥምቀት እቲ ሓሙሽተ መደብ ናይ ሓሙሽተ ኣማለ ምስጢር ሓሙሽተ ዓይነት ሕማም ዝነበሮም ናይ ሓሙሽተ ጾታ ምእመናን እዩ ሓሙሽተ ጾታ ምእመናን ዝተባህሉ ድማ ኣኢሩክ ወራዙት አንስት ካህናት መነኮሳት እዮም ናይ ሓሙሽተ ጾታ ምእመናን ጠባይ ኣኢሩግ ወይ ድማ ኣረግቶት ጾሮም ፍቅረ ገንዘብ እዩ መን ክረድኣና መን ክጥውረና እንዳበሉ ገንዘብ ምእካብ ይፈቱ እዮም ኣረግቶት ወይ ድማ ብዕድመ ዝደፍኡ ሰባት ጠዋሪ የብልናን ኣብ እርግናና ግዜ ኣብ ድኻምና ግዜ ክሕግዘና ዝኽእል ኣካል የለን እናበሉ ፍቅሮም ገንዘብ እዩ ስለዚ من كتبرنا ندابلو جنزم إكابي فتو يوم نزح عديقو بناي ورازو سمعت بزمت أنت تقاومهم بسقات مكت يسعروه سلذي فتنو أمنا يأروق ويدا معنا يعربتوت فقر جنزبي أبرقنا أم زمن كحجزنا زغل أكل يلن كامل بالستر عليه فقر جنزب علوهم نزف بفقر جنزب من فتن حاديق والسيطان بفقر ناي ورازوت مالت بفقر زموت أنت فتنهم نساتهم كا بسقات مكت يسعروه اتخال أي ناي ورازوت صور زموتي ስለዚህ ወራዙት ጾሮም ዝሙትዩ ነዚ ሓዲጉ በፈረ ገንዘብ እንተ ተቃወሞም በጥምቀት ብዝረኸብዎ ኃይል መንፈስ ገይሮም ይስዕርዎ ስለዚህ ወራዙት ሰይጣን ይስዕረሎም ወይ ከዓ ጾሮም እንታይ እዩ ተተባሂሉ ዝሙትዩ ነዚ ዝሙት ወይ ድማ ነዚ ጾር እዚ ሓዲጉ ሰይጣን በፈረ ገንዘብ እንተ ፈተኖም ግና በኃይል መንፈስ ቅዱስ በጥምቀት ብዝረኸብዎ ገይሮም ይስዕርዎ እቶም ሳልሳይ ምድብ ናይ አንስት ጾር ተርእዮ ምንዝርና እዩ እዚ ሓዲጉ ብኻልእ ስምዒት እንተ ተቃወመን በጥምቀት ብዝረኸብዎ ኃይል መንፈስ ቅዱስ ገይረን ንዲያብሎስ ንሰይጣን ይስዕሮ እቲ ራብዓይ ምድብ እምበኣር ናይ ካህናት ጾር ትዕቢት እዩ ካህናት ዝፍተነሉ ሓደ እንታይ ተባሂሉ ኣእምሮና ረቂቕ ማዕረግና ምጡቕ ወይ ድማ ማዕረግና ልዑል ብምባል ይዕበዩ ነዚ ሓዲጉ ብኻልእ ስምዒት እንተ ተቃወሞም ብሓይሊ ጥምቀት ገይሮም ይስዕርዎ ስለዚ ካህናት ሓደ ካብቲ ዘለዎም ጾር ወይ ድማ ናይ ካህናት ጾር እንታይ እዩ ንዝብል ኣእምሮና ረቂቕ እዩ ማዕረግና ከዓ ልዑል እዩ ብምባል ክዕበዩ ይኽእሉ እዮም ነዚ ሓዲጉ ብኻልእ ስምዒት እንተ ተቃወሞም ብሓይሊ ጥምቀት ገይሮም ይስዕርዎ ማለት እዩ እቲኦም ናይ መጨረሻ ሓምሻይ ምድብ ከዓ ናይ መነኮሳት ወይ ድማ ናይ መነኮሳት ጾር ስሳዕ እዩ ኩላትና ንፈልጦ መነኮሳት ንዓለምን ኣብ ዓለም ዘሎ ኩሉ መኒኖም ንእግዚአብሔር ኣምላኽ ብነፍስን ብስጋን ከገልግሉ ኢሎም ንዓለም ዝመነኑ ሰባት እዮም ስለዚህ ናይ መነኮሳት ጾር ስስዕ እዩ ኣብ ዝደለይዎ ግዜ ስለዚ ረኽብዎ ነዚ ሓዲጉ ብዝሮት እንተ ተቃወሞም ብሓይሊ ጥምቀት ይስዕርዎ ዮሐንስ አፈወርቅ ሻሻይ ክፍሊ ተግሳጽ ክንምልከት ንኽእል ኢና ስለዚ መነኮሳት ሓደ ካብቲ ጾሮም ስስዕ ኮይኑ ነዚ ሓዲጉ ንሱ ብዙረት ወይ ድማ ካብ ገዳምን ካብ ምንኩስናን ኣውፅኡ ንኽኸብልሎም ኢሉ እንተፈተኖም ሰይጣን ወይ ዲያብሎስ ንሳቶም ከዓ በቲ ካብ መንፈስ ቅዱስ ብሓይሊ ብጥምቀት ገይሮም ዝረኸብዎ ኃይሊ ገይሮም ይስዕርዎ ስለዚህ እምበኣር እቶም ሓሙሽተ ምድብ ኣብቲ ቀላይ ሳይዳ ወይ ከዓ ቤተ ሳይዳ ዝነበሩ ምሳሌኦም ነዚኦም ክንሪኦም ዝፀሓና ነገራት እዮም ቀፂልና እምበኣር ካብቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቲ 38 ዓመት
ኣብቲ ብሕማም ደዌ 38 ዓመት ዝደቀሰ ሰብኣይ ዝተዛረበ ኣምላኻዊ ቃል ክንልዕል ንሱ እንታይ ዝብል ከተሓውዶ ትደሊ ኢኻ እግዚኣብሔር ኣምላኽ ከይተዛረበ ነቲ 38 ዓመት ዝሓመ ሰብኣይ ብንብኡ ከሕወየ ይኽእል እዩ ምክንያቱ ኣምላኽና እግዚኣብሔር ኩሉ ዝኽእል ሓያል ኣምላኽ እዩ ነገር ግን ነቲ ሕሙም ሓቲቱ እቲ ሕሙም ከዓ ብፍቓዱ ክህቦ ዝደለየ መልሲ ክሰምዕ ስለ ዝደለየ እቲ ሕሙም ናቱ ፍቓድ ስለ ዘድሊ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እንታይ ክብል ሓቲትዎ ክትሓውዶ ትደሊ ኢኻ ናይ ኩሉ ፍልጠት በዓል ቤት ዝኾነ ኣምላኽ ሓሳብን ድሌትን ናይቲ ሕሙም ዘይፈልጥ ስለ ዝኾነ ኣይኮነን ተኾነ ግን ኣምላኽና ናይ ፍቕርን ናይ ናጽነት ኣምላኽን ብምዃኑ ሰብ ብናጽነት ዝጠቕሞ ዘበለ ኩሉ ናይ ምምራጽ መሰል ከም ዘለዎ ምእንቲ ከፍልጥ ብኣምላኻዊ ፍቕሩ ነዚ ቃል እዚ ክሓትት ንርኢ ነዚ ሕቶ እዚ ዝሰምዐ እምበኣር እዚ 38 ዓመት ኣብ ዓራት ዝደቀሰ ሰብኣይ ዘመኑ ሙሉ ብስቃይ ዝነበረ ሰብ ዘይከምቶም ምስኡ ዝነበሩ ሰባት ብሓይሉ ጉልበት ናብቲ ቀላይ ተሰኪሙ ዘእትዎ እሞ ካብቲ መልአክ እግዚኣብሔር ዝቀደሶ ካብቲ ቀዳም መጺኡ ተቀድስ መልአክ ዝቀድሶ ዝነበረ ማይ ተሓጽዩ ክሓዊ ኣይከኣለን ነበረ ስለዚ እንታይ እዩ ዝበለ ጎይታይ ተማይ ምስተናወፀ ናብቲ ቀላይ ዝወርደኒ ሰብ የብለይን ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ ክብል መለሰሉ ኣይ ሰብ ማዕረኽ እንደይ ፍልጠቱ ድርት እዩ ናይ ምሕረት በዓል ቤት ኣምላኽ ምዃኑ እንዝንግዕ ሰባሲ ክንደይነቱ ከንኸውን السب زيكو عالم كدحن سب زخان أملاك مخانا أيفلتني نخلو حمامن نخلو دوين ناس أزجبر نسيت أن سراويتن زجسس نقدام ندقون كبارنت نامناسنت كابسيون نابجنت كساجر زمسة أملاخو قال سجوك قال يسوع كريستوس مخانو جنا أتي 38 عامت أبعراض ذلك أساسا أيفلتن حجون أملاك مهرت يسوع كريستوس قدي فوق خير مرتين شحوكا بيتاي اتماي مسنا وصي نفتقلاي زوردن سبي باللين انا كسعد مسدما قال قدمني ورد انت بلات سب ويتنان املاخنا مدحنينا يسوع كريستوس ناي محرت املاخ ناي محرت بعلي زغون املاخنا قدي فوق خير مرتين تقدم زحات حتى انت عينير تتواهيلو كتحولت للي خاي السبب زيكم لسه زقبو زنورخا هو زبل ملاش طلعي كخون زنور معناتو متان كحويلي 38 عامت اكلابتي جمجم قلاي وي دما ابيت سايدا تقميط زنبره اتسب قد انت ايلو ويتاي اتماي مستناوص نافط قلاي زوردن سبي يبلين انا كسعد مصدما كال قديمني ورد سلازي بز سبزي وي دما سبزي حساب سب سلازنبره منالبات غويتا العلو نافط ما يكتوني زبل حساب سلازنبره اي غويتانا املاخنا مدحنا يسوع كريستوس كما نمن العلي اتي 38 عامت تدنيسو زنبره دخوم مخان سلازفلت تنس امو عرات كال علكاقي يدبلو يبل እግዚአብሔር አምላክና ካብ ሕማም ስጋን ካብ ሕማም ነፍስን ካብ ኃጢአትን ካብ ርክሰትን አልዩ በሰላምን በህድአትን ክንነብር ኣብ ዝተፈላለዩ ሕማምን ኣብ ዝተፈላለዩ ደዌን ኣብ ዝተፈላለዩ ጥዕና ምስአን ዘለው ከዓ ምሕረት ክእዘሎም ናቱ ቅዱስ ፍቃድ ይኹነልና ስለዚህ ጎይታና እንታይ እዩ ዝበሎ ዓራት ካል ዕልካ ተንስ እሞ ኪድ ብሎ ነዚ ሰምዐ ሰብኣይ ዓራቱ ልዕሉ ናብ ቤቱ ተበገሰ ይብል እንተኾነ ነዚ ናይ ምሕረት ስራሕ ዝረአዩ ኣይሁድ ከምቲ ዓራቱ ሰኪሙ ተሓጒሱ ዝኸይ ዝነበረ ሰብኣይ ክሕጎስ ኣይተረኣዩን እንታይ ዳ ብኣንጻሩ ኣብ ልዕለቲ ምሕረት ዝሃበ ኣምላኽ ኣጉረምረሙ ይብል ብመንገዲ ሰይጣን ዝኸዱ ሰባት ኣምላኽ ኣብ ልዕሊ ብዙሓት ሰባት ንዝገብሮ ሰናይ ነገር ብሓጎስ ኣይቅበልዎን እዮም ምስቲ ናይቲ ምሕረት ተቐባሊ ዝኾነ ሰብ ብሕብረት ንኣምላኽ ክንምስጋን ኣብዚ ስልጣኖም ኣትዮም ክዕዞም ዝሙ ይረኣዩ ኣይሁድ እውን ከምዚኦም ገይሮም እቲ ዝሓወየ ሰብኣይ እውን ብወገኑ ሽሑካ በቲ ዝተገብረሉ ሰናይ ነገር ንግዚኡ ተሓጒሱ ነታ ን38 ዓመት ጸይራቶ ዝነበረት ዓራት ጸይርዋን ተኸደ እንተኾነ ግን ኣምላኽ ዝገበረሉ ሰናይ ነገር ካብ ልቢ ብዘይምስተውዓሉ ብዕለተ ሰንበት ንዓራት ካልዒልካ ክትከይድ መን ፈቐደልካ ኢሎም ምስ ሓተትዎ እንታይ እዩ ዝበለ እቲ ዓራት ካልዒልካ ኺድ ዝበለካ ሰብኣይ መን እዩ ተባሂሉ ኣብ ዝሓተሉ ግዜ ከለልይዎ ኣይከኣለን እቲ ምሕረት ዝገበረሉ ካብ ደዌ ዘድሓኖ ካብ መጻጉዕ ናጻ ዝገበሮ ናይ ምድሓን ኣምላኽ ናይ ምሕረት በዓል ቤት እግዚኣብሔር ንሱ ከም ዘድሓኖ እዚ 38 ዓመት ዝደነሰ ሰብኣይ ኣይፈለጠን ኣይሁዳውያን ነዚ ነገር እዚ ዝገበረ መን እዩ ብዕለተ ሰንበት ዓራት ካልዒልካ ክትከይድ ከም መን ፈቒድልካ መን ኢኻ ሕውይካ መን ኢኻ ከምዚ ዝገበረልካ ኢሎም ምስ ሓተትዎ እቲ ሰብ እቲ መን ከም ዘሕወዮ መን ከም ዘድሓኖ ኣይፈለጠን ኣብ ቤት መቕደስ ረኺቡ ከዓ ጎይታናን ኣምላኽናን መድሓኒናን ኢየሱስ ክርስቶስ
كمزي خبل نجرم إنه حاوي خلخا كابزي زجدد كيرخبكا ملسكا حاتياتاي تكبر اتي يا بيت سايدا سلاسان شومنتن عامت على عرات دقيسو مصنحو تنسقمو عرات كالعلكا كيدي لز عزز املاخ بيت مقدس مسترخو دما انه حاوي خلخا يلو كابزي زجدد كيرخبكا ملسكا حاتيات اي تكبر زبل املاخو قالو مسسمعو اتي زحاوي اتي سلاسان شومنتن عامت تدنيسو زنبره سباي نابأي هيد كدمو نجرم نساتهم دما أساددو كقتلوا وندلي السبزيكو لعلمانم محرت تغيرلو سلاسان شومنتن عمت صيراتو زنبرت عرات صيروا بإجرو خنقاساس باقي خنسو نتوم أهيداويان متان كحوغس ناي مرحانو نجر بزي مستوعلون بزي مفلاطون نابتم أهيد كدمو اتزحويني عرات كالعلكا كيد زبلن سبأي ازي إبلام نزي سمع أهيداويان كا تاي غور إزبل كسادلون كقتلون دلي لعليلو خمسة قلت قويتنا أملاخنا مدحننا إيسوس كريستوس نتي نسالتان شومنتن عامت أب عراز دك أسسب كلمة محوايو بفقري بتحتنا كتحودو تدلي إخا كبلي حاتيتو كريستوس أملاخنا كل زفلت أبكين مؤون كل سطح زغانيو إذي سلا زغانا مبارز حامسب انتايلو خمز ملس أقدم زفلت أملاخيو سرحو بزي مغنيات أسرحنيو نتحمون بدلاتو كم زحوين مقلاسيو እግዚአብሔር አምላክ ብዙሕ ሰዓን ብዙሕ ግዜን ንደቂ ሰባት ብዝተፈላለዩ መገድታት ካብ ብዙሕ ሕማማት ዝፍውስ አምላክ እዩ እዚ ከዓ ብተግባር ኣብ ዝተፈላለዩ ቦታታት ናይ እስራኤል ብዕለተ ስጋዊኡ ከም ዝፈጸሞ ቅዱሳን ጽሑፋት ወንጌላውያን ኣብ ወንጌሎም ኣስፊሮምና ኣለዉ ኣብዚ ቤተ ሳይዳ ዝተሰመየ ስፍራ ከዓ ቀዳም ብቅዱሳን መላእክቲ ገይሩ ነቲ ማይ ባሪኹ ንሕሙማን ክሕቡ ከሎ ክርስቶስ አምላኽና በአምላኻዊ ቃሉ ነቲ ንሰላሳን ሸሞንተን ዓመት ኣብ ዓራት ተደኒሱ ዝነበረ መጻጉዕ ካብቲ ዝነበረ ሕማምን ካብቲ ዝነበረ ሽግርን ካብቲ ዝነበረ ስቃይን በአምላኻዊ ቃሉ ገይሩ ተንስእሞ ዓራት ካልዕልካ ኪዲሉ ኣሕወዮ ይብለና እንተኾነ እቲ ኣብ ቅድሙ ጠጠው ኢሉ ዝተዛረቦ በአምላኻዊ ስልጣኑ ከም ቅጽበት ዓይኒ ካብ ዝነበረ ሕማም ተንስኡ ክኸይድ ዝገበረ አምላኽ መን ምዃኑ ኣይፈለጠን اتزدحانو من مخان عيستو علن ايهود من حوي كاب زولو غزيون بفصم كفلطو يكالن مبار حجي حوي خلخا كاب زغدد متان كي رخبكا تملسكا حطيات اي تكبر ايلو مسنغرو اتزحويو نسو مخانو كيدو دانا تمايهود نغروم ناب ايهود كيد منغري مخنيات كاني اتزدحانو نسو مخانو مسام حيرو نقمس غنزي كونس نتي ناتوم ديليت متان كفصمي ديليتو مسفصمون لون كا نتنغرتي مسنغروم ايهداويان نتي سلاسان شومنتن عامت أب عرات دقيسو زنبرة سبعي بأملخاو قالو تنسئمو عرات قال علكا قيديلو ناس أزغابره كقتلوان كسالدوان ترقسو كقتلوان كسالدوان كأدلو يزبن بعلادة سنبات كبيت شخام تساكيم كام خاد زي فكر سلازنبرة أيهود نزي سبزيت أطوع بيلوم سلمنتاي عرات ايرو بعلادة سنبات تخيل مهلا وحاتي توانيرم نسوغنا نمرحانيتو سآن مفلاتو سلاتي زرحانو أملاك بعوتا خمسكر بزي مخالو اتزحويني او عرات كال علكا خير زبلني كبل ملا سلم ازي خا زحويو من مخانو زي فلات سنفناي وعلات اغزابير او هيوتنا اب سدرا بيتنا اب حرارنا وزته زنجينا اب كند مسكان نعو ام حزان استوافرنا بزحاتنا اغزابير أملاك بزح غزي بزح زعينتو محرتن بزح زعينتو برختن بزح زعينت صقان هيبنان كاب بزح شجرن فنطرانا وصينا خنسو نحنت معلتو نكاتخون سمو صوعنا نخنا مسجن زي كالنا سبات بانصار نعو ام حزانن نعو እግዚአብሔር አምላክ በተዝገብረልና ወዕለት አብዘይ ምስጋና እንረከብ ሰባት በዛሓና ነፍሰ ከፍቃ ሕልንኹም ምሪ ግቦይ ክንደይ ሰብይ በባሕሪ ምድረ በዳ ሰጊሩ ክንደይ ሰብይ ብሲና ሰጊሩ ክንደይ ሰብይ ካብ ኣፈሙ ዝተሪፉ ኣብዚ ሰዓት እዚ ኣብዚ ግዜ እዚ ብህይወት ዝንቀሳቐስ ዘሎ ክንደይ ሰብይ ኸ ብዝተፈላለየ ሕማም ብዝተፈላለየ መከራ ብዝተፈላለየ ሽግር ኣብ እስር ቤት ብጥሜት ብጭንቂ ይነብር ነይሩ ብምሕረት ኣምላኽ ብምሕረት እግዚአብሔር ኣምላኽ ግና ካብ ዝነበረ ሽግርን መከራን ወፂኡ بتعنان بسلام الزنبر سول السب كامون غنا خندي انت تباهيلو بزحاتنا كما اكلنا نستغبرلنا وعلت نستغبرلنا سرح املاخ انا مسكين كندينا انت تباهيل غنا እግዚአብሔር አምላክ በዝፈልጥ ሕልና ናኽን ምርምር ይገባአና እዩ ስለዚህ ከምዚ 38 ዓመት ዝኣክል ሓሚሙ ነቲ ዘሕወዮ ነቲ ካብ ሕማሙ ናጻ ዝገበር ኣምላክ ከመስግን ዘይተረኸበ በአንጻር ኮዳ መንሕ ወይካ ተባሂሉ
مني زحويكا مني عراتك زلعلكا خيد زبلكا تباهيلو مسحته تزحويني عراتك العلكا خيد زبلني إلو زملسه بزحات ون وعلات أملاخ مدحان أملاخ تصق أملاخ زنقعنا شمو كم مسجان نعو كم مسوح نعو لعل كم بال استفلنا سلاسل زلنا لبنا كاب حجي نام تقبؤ مسمور تمليسو نخبر أملاخ نخبر إجزابير نوعلة إجزابير أملاخ زنت لسان كهبنا يجبايو إذا خنجبرنا أملاخنا قدس فقار يخون سلازي تساعدن شو منتن عمت حميو زنبرة سبعي بدوي السجا حميو بدوي السجا يساق زنبرة كوينو ويتنا أملاخنا نمدحان كروسوس كاب دوي السجا كاب سنا يسجا حمام ناس أمس جبرو نمدحانيتو أبدي فلت الله ساعتين جزين أبيت مقدس مسرخبو إنه هو حجي حاوي خلخا كاب زيز قد مثلا كي رغبة كامل إسكا حاتيات أي تجبر كبلات أنقوه السبزي جنا نتي أملاخنا مدحاننا يسوع كروسوس أنقوه بأملاخ أو قالوا أي ذكران إقوانا كروسوس أملاخنا أبكرانيو أمسك على بزوع على الجزية إذا سبزي جاتو كمسحقه نكرس بيت كريستيان تاريخ ينقرنا يو سلزم بعرف متقلال بزعلة زي ويدما بزيا رابعيت سنبت ناي عبد صوم قدس بيت كريستيان سرعة زلا مزمورات كونس بكتات بزعبا مصاقع خوينو ازي دما تقلل بزبله بزعبا ناجزابير املاخ محرت بزعبا ناجزابير املاخ دحنت እግዚአብሔር አምላኽ ፈዋስ አምላኽ ምዃኑ እግዚአብሔር አምላኽ ናይ ምድሓን አምላኽ ምዃኑ ከምኡ ከዓ ብዛዕባቲ 38 ዓመት ኣብ ዓራት ተፀይሩ ኣብ ቤተ ሳይዳ ዝነበረ እሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኣምላኻዊ ቃሉ ተንስ ዓራት ካልዕልካ ኪድ ኢሉ ካብ ሕማሙ ካብ ደዊኡ ናፃ ከም ዝገበሮ ከምኡ ድማ ደቂ ሰባት እግዚአብሔር አምላኽ ንዝገበረልና ምድሓን እግዚአብሔር አምላኽ ንዝሃበና ፀጋን በረኸትን ኩሉ ግዜ كيزنقعنا نعوك نمسجن كاب حتيات كاب رخصات رحقنا كنبر كم زقبانا كمي اتي 38 عامت زحام مسب مجمرت حامي وزن بري حمام سقا ويدما دوي سقا كوينو كابتي دوي سقا كابتي حمام سقا زرحانو املاخنا مدحنينا يسوع كريستوس من مخانو اي فلتن من مخانو كم زي فلت از نغرنا اني اهداويان نتعرض تسكيما كخيد كله اما قد رخيبهم مناتو تزي حويل علت السنبت علت قدام علت شابات سنه زنبري بعلت شابات بعلت قدام كاني أهيداويان ما نم سرح ما نم انقصاص لزي كايدو بجاك أبيت مقدس ترغيبهم صلوتن مصحفتن من بابن سرعتهم بزعبا سرعتهم مزرابن انت زي كوينو كالس قاو سرح لزي سرعو استخفتت لزي عطو لزي كفتو عراتكات السكينكا بعلت الشابات بعلت قدام بعلت السنبت من انقصاص لزي فقد نسب ايز مصر خبو كم زي لهم حتيتو منيرم عراتكا بعلت السنبت السكينكا هتكيد من فقدلكا مسولو نسنتا يزل اتزحوينيو عراتك العلكا عراتك صيركا كيد زبل نبولم من يتزحويكا مسبول وجنا يتزحوي من مخانا يفلتن لومي بزحات بعشنتنا እግዚአብሔር አምላኽ ዝገብረልና ጸጋ እግዚአብሔር አምላኽ ዝሃበና በረኸት ክንዝክሮ ክነመስግኖ ውዕለቱ ክንመልስ አይንረአን እዚ 38 ዓመት ዝሓመ ሰብኣይ ከዓ ከምቲ ብዙሓት ዓሹ እንገብሮ እትዘሕወየ መን ምዃኑ እቲ ካብ ስጋዊ ደዌ ናፃ ዝገብሮ መን ምዃኑ ኣይስተውዓለን ኣይፈለጠን በአንጻር ግና ተዓራት ቃል ዕልካ ከ ዝበለኒ ንሱ እትዘሕወየኒ ይበሎም ስለዚ ኣብ ቤተ መቅደስ አምላኽ ምስ ረኸበ ክርስቶስ አምላኽና ግና እምበኣር ሕጂ ሓዊኻ ኣለኻ ካብዚ ዝገድመታን ከይረኽበካ ተጠንቀቕ በሎ ስጋ ሓሚሙ ነይሩ ብደዌ 38 ዓመት ተሳቀይ ነይሩ ክርስቶስ አምላኽና ግና ናፃ ገይርዎ ብእግሩ ነቲ ዓራት ፀይርዋ ከም ዝኸይድ ኣኽኢልዎ ካብዚ ስጋዊ ሕማም ዝገደደ ናይ ነፍሲ ሕማም ካብ ስጋዊ ደዌ ዝገደደ ናይ ነፍሲ ደዌ መታን ከይረኽበካ ደጊምካ ሓጢኣት ኣይትፈጽም በሎ ንሱ ግና ናይ ቅዱስ ቤተክርስቲያን ታሪክ ከም ዝነግረና እቲ 38 ዓመት ሓሚሙ ዝነበረ ሕማም ናፃ ንዝገበረ አምላኽ ኣብ ቀራኒዮ ኣብ መስቀል ኣብ ዝወዓለሉ ግዜ ገጹ ጸፍዖ ይብል ስለዚ እግዚአብሔር አምላኽ ብስጋን ብነፍስን ኩሉ ግዜ እንዳጓሰ ኩሉ ግዜ ጸጋን በረኸትን እናሃበ ኣብ ልዕሊ ምድሪ ብሰላም ኣቲና ብሰላም መታን ክንነብር እናገበረና مستم صادقان ፀሓይ እንዳብረቀ ዝናብ እንዳዝነበ እናጓሰ እናኸሎ ውዕለቱ መታን ከይንርስዕ ካብ ሕማም ስጋ ዝገደደ ካብ ደዌ ስጋ ዝገደደ ደዌ ነፍስን ሞተ ነፍስን መታን ከየጋጥመና ነቲ ዘርሐነና ነቲ ጸጋን በረኸትን ዝሃበና ነቲ ብምሕረት ኢዱ ዝጓሰና ዘሎ አምላኽና እግዚአብሔር ክንርስዖን ናቱ ውዕለት ካብ ዘይ ምዝካር ክንበኩርን ኣይግባአናን እዩ ስለዚ ውዕለቱ ክንዝክር ምሕረት አምላኽ ኩሉ ግዜ ክነስተብል ምስጋናና ንእግዚአብሔር አምላክናን ክኸውን እግዚአብሔር አምላኽና ዘነቃቅሕ እዝነ ልቦና ክኸፍተልና ሕልናና ከነቃቅሐልና ናቲ ቅዱስ ፍቃድ ይኹን ናይ ምሕረት ኢዱ ኩሉ ግዜ ሎምን ጽባሕን ንዘለዓለም ምስኩላትና ውልደ ጥምቀት ይኹን
زمهرنا أملاخنا እግዚአብሔር ክብረን ምስጋናን ይብጽሐዮ ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን